كمي توعلو تخاتلتي مدبات ماكل جولجول سبورت نلوم حمس 16 مازيا قداماي زور تحس علتاو زيناتات سبورت حيزنا تقربنا لنا مكتتالكم باخبرات نعدم انجليزاويت كلب ارسنال نبورتغالاويت كلب سبورتين ليزبون جرمناويت كلب بايرن ميونخ دمان اسبانياويت كلب ريال مدريد كاب زغلفالو ناي ربع فصامي صوتا كالأي اغري حمشته تعزبتات كنقربينا سناي مكتتالم قداماي ناي سنامرون ديسيبلينن غودلت تصاوتاي كلب ريال مدريد ادواردو كامافينغا اتي قندي ويكا أرستي نايت صوتا كامافينغا زرخبا قيح كارديام اف كمزي زبل درجة زلو قطمات تصاوتي بلعل صنكرون سمعت سلازحالفو لنغرات بتنقاقي محاز كدرلي قدنيوم ادواردو كامافينغا هاري كين بمهرامون نتاكو عسون افوزي كمالسا زي مخالو زرخبا كاليت بيچا كارد ريال مدريد كم نايك قدام ابرز يكونم بسنا امرو كم ستنبركوهو زرئيوم زي كيغا زدمان ريال مدريد كابت صوتا وصاي كغبرم طرح زيكونه سعيبون اب موداتا صوتا كالوت تصاوتي كم اردا غولر ناي موداتا فيسكا مستنفحق اي كارد كرخو زغبره ناي قطعن زيم قوصارن سمعت زنصبارقيوم ناي قدم تصاوتاي ستيف ماكمانن افتينت سبورت كم زغلصون ديسيبلين كلب ريال مدريد بمقوام ريال مدريد بسنكي زيكون ديسيبلين يم تسعيرم اب كار بوتا كم زايدلنيو اب مغير كدانم طرح انت زيكوينو اب وشت ميدا زغاطم دمازي بمبال نبهاري كامافينغا زحفرن عشان كبل غليصوام ناي قدم سلطان كلب ارسنال نبرازن بنغر دما اب سكاي سبورت كم زغلصوم دانيا ناي تصوتا زيتوا هذا وسانتات مهابو نقيفوم اتي دانيا زي قنع كم زنبرا كغلصون كلهم كامافينغا كابتي قيح كاردا قديمو ناي موداتا تصوتا بمبارو كبارر مخالن يري كبل حبيروم بزيكازي مات ابسنس اب بي بي سي راديو 5 لايف كم استزاربو تا كارد كاب متفا كنت امرو زمصت كم زغونت بمغلاص كامافينغا ديسيبلين مسد فدما اتي دانيا كاب ميدان موصا كالم رጫ ينبرون ኢሎም አሰልጣኒ ክለብ ሪያል ማድሪድ አልቫሮ አርቤላ ቦጎኑ ንዳኛቲ ጽበቀነት ጾታ ዘበላሾ በመባል ከሲሱም ዳኛ ካማቪንጋ ቀድሙ በብጫ ካርድ ተጠንቀው መንባሩ ከምዝረስዕ ዝገለጸቲ አሰልጣኒ ነተወሰነ ዘይ እመን ኮምድማ ዘይፍታው ክብል ገሊጽዎም ተጻዋታይ ክለብ ሪያል ማድሪድ ጁድ ቤሊንግሃም ቦጎኑ ድሕሪ ጾታን ጋዜጠኛታ ታሕት ስራቢሉ ካማቪንጋ ካብ ሜዳ ዝተሰነበተሉ ውሳነ ላግጺ ክብል ክገልጾን ከሎም አንቶኒ ሩዲገርን ቅሬቱ بمغلاص بزعبا دانيا انت زي تزاركو يحايش نتا قيح كارد ريخم ماريخم بمبال بقطعه تزاريبوم قال اي تاريخو بقعتن صلوان اتقاي جرمناوي كلب بايرن ميونخ هاري كين اب زعمت اب بايرن ميونخ زلو اقداسنت اب صوتا بغلصي ترايوم 50 شورتات اب حد عمد زمزغبنا مجمريا انجليزاو تصاوتاي بمخانو طرح زيكونم ابزوسان گطمون نتزلو علماو درجه بقعاتو اريوم هاري كين نبرات قايت راح زيكونه باكانو حيلو تصاوتا مغباركم دمام اف غزيت تصاوت زلو كنت امرو بايرن ميونخ نافرك فصامي نختحلف عبي جام نيروم اتي انجليزاو اتقاي كلبو بايرن ميونخ 3 غزي دحر مهرامم كيتداخمو تمليسوم كغطمو زغبرالو المريحنت زرعي تصاوتاي نيروم بزحت سبات هاري كين كم كلاسيكات قاي ويكا صوري كتر جعت طرح غيروم زوستويم انتونو كن اتي صلوو كابو نلعليوم نابنت ابني حاسوس قدر جعت ترى كين نماكل ميدا بمبلاس كعسون مقبالن نخلط يوم ناي مسمر تصاوت بوتا ناي مخفات استراتيجي زتقاميوم زدما نجرمناويت كلب بايرن ميونخ اب مسمر متقعتا زياده تعصافيتي غبرام ሳልሳይ ጌጋታት ተኸለኸልቲ ናይ ክልቲአን ጋንታታትም እቲ ጾታ በሐፈሻው አጠማምታ ብዘይ ሓለዋ ዝተገብረ ይመስል ነይሩ ምክንያቱ ኣብ ሓደ ጾታ 7 ሾተታት ክምዝገብ ብዙሕዮም ብፍላይ እቶም ኣብ ዝሓለፈ ጾታ ልዑል አድናቆታት ሪፎም ዝነበሩ ሓለው ትርዳት ናይ ክልቲአን ጋንታትም ዳርጋ ኣብ ዝናይ ትማል ጾታ ኣይነበሩን እታ ባርዳ ጉለር ድሕሪ 35 ሰከንድ መጀመር ጾታ ዝተመዝገበት ናይ መጀመርያ ሾቶ ብሰንኪ ናይ ሞኔል ኑየር ዓብጌጋ ዝተመዝገበት እያ ድሕሪውን ሓላው ልዳት ኑየር ንፍሪክ ባርዳ ጉለር ክስሕታት ራዩ እዚ ድማ ኣብ ልዕል ብቕዓት ዘሎ ሓለው ትልዳት ውን እንተኾነ ኣብ ከምዚ ዝበል ዓበይቲ ግጥማት ብምኽንያት ጸቕጢ ወይ ከዓ ትኹረት ምጉዳል ከም ዝጋገዩ ምስክር እዮም እዚ ጾታ ቴክኒካዊ ብቕዓት ጥራሕ ዘይኮነ ኣእምራዊ ጽንዓት ወሳኒ ከም ዝነበረ እዩ ዘነጽርም
ተጻዋቲ ክለብ ባየር ሙኒክ በት ዘለዎም ጽንዓት ንክለብ ሪያል ማድሪድ ስዒሮም ክወጹን ከሎ ቪንሰንት ኮምፓኒ ድማ ብቃላይ ዓመቱ ንመጀመርያ ግዜ ናብ ፍርቂ ፍጻሜ ቻምፒየንስ ሊግ አውሮፓ ምብጽሑ ዓብ ታሪኻዊ ስጉምቲ ወሲዶም ሪያል ማድሪድ ድማ ነቲ ናይ ቻምፒየንስ ሊግ አውሮፓ ንጉሳት ዝብል ዝንኦም ብናይ ዲስፕሊን ስሕተት ብዘይ ሓላፍነትን ኣብ ዘይተደለየ መንገዲ ክዕርፍዎ ተገዲዱሎም ጀርመናዊ ምክትል ሓለቓ ጋንታ ባየር ሙኒክ ዝኾነ ጆስዋ كميتش دحر ጸወታ ኣብዝሃቦ ርእይቶ ብሉጽ ብቕዓት ኣይነበረናን ክብል ብቕንዕና ተኣሚኑ ይኹን እምበር ንልዕሊ 10 ዓመት ኣብ ክሳድ ባየር ሙኒክ እሾኽ ኮይና ዝጸንሐት ሪያል ማድሪድ ምስ ዓሮም ኣዝዩ ኣገዳሲ ምዃኑ ኣስሚሩሎም ሃሪ ኬን ድማ እቲ ጸወታ ከቢድ ምንባሩ ብምግላጽ ሪያል ማድሪድ ምስ ውድድር ወይ ከዓ ምስ ቻምፒየንስ ሊግ አውሮፓ ፍሉይ ርክብ ከም ዘለዋ ተዛሪቡ ይኹን እምበር ባየር ሙኒክ ድማ እቲ ጸወታ እናቐጸለ ምስ ከደም ኣካላዊ ብቕዓታ ካብ ማድሪድ ዝሓሸ ምዃኑ ከም ዝረኣየት ተዛሪቡ فرنساዊ ተጻዋታይ ክለብ አርሰናል ነበርነ ሕጂ ተንታን ስፖርት ዓዲ እንግሊዝ ኮይኑ ዝዓይ ዘሎ ቴሪ ኦንሪ ኣብ ሲቢኤስ ስፖርት ተጻዋታ ብዙሕ ሾቶታት ዝተመዝገበሉ ጸወታ ብምንባሩ ኣመስጊኖም ዳርቲ ሃሪ ኬን ናይ መጀመርያ 50 ሾቶታት ናይ ሓደ ዓመት ዝተመዝገበሉ ታሪኻዊ ጉዕዞ ድማ ንሃሪ ኬን ብቐጥታ ኣዘራሪቦም ኣብቲ ቃለ መጠይቕ ድማ ኣብቲ ጸወታ ዝነበሮ ዘዕርፍ ጽዑቕን ምንቅስቓስ ኣድኒቕዎም رابعي مسوار ካብ መጀመርያ ክሳብ ወርሒ ጥሪ ዝነበረ ኩነት ኣእምሮ ተጻዋቲ ክለብ አርሰናል ናበይ ኣቢሎም ተጻዋቲ አርሰናል ኣብ ውሽጢ 2 ዓመታት ተኸታታሊ ፈለማ እዋን ኣብ ፍርቂ ፍጻሜ ቻምፒየንስ ሊግ አውሮፓ ብምሳሕ ታሪኽ ሰሪሖም እዮም ይኹን እምበር እቲ ስታቲክስ ከም ዘርእዮ ዘሎ ተጻዋቲ ታጋንታ ኣብ ውሽጢ ሜዳ ጭንቀት ይስዕሮም ኣሎም አርሰናል ከምቲ ሚኬል አርቴታ ታሪኽ ሰሪሕና ዝበሎ ብቕዓት ዘለዎም ጋንታ ምዃኖም ዘይከሓድዮም እንተኾነ ግን ኣብዚ ሕጂ እዋን ብኣእምሮ ደረጃ እዚኦም ወሪዶም ዘለዉ ተጻወትቲ እዮም ብፍላይ ድማ ድሕርቲ ብበርማውዝ ዘመዝገቦ ስዕረት ኣብቲ ምስ ስፖርቲንግ ሊዝበን ዝገበርዎ ጸወታ ሓንቲ ግዜ ጥራሕ ሾት ኦን ታርጌት ምህራሞም ተጻወትቲ ብኣእምሮ ደረጃ ንዓወት ዘይኮነም ንምክልኻል ጥራሕ ዝጻወቱ ከም ዘለዉ የመልክትም እዚ ማለት ድማ እቲ ብትምክሕቲ ዝጀመርዎ ወቕቲ ሕጂ ናብቲ ኩሉ ነገር ከይጠፍእ ዝግበር ቃልሲ ተቀይሩሎም ተጻዋታይ ናይታ ክለብ ነበር ቴሪ ኦንሪ ኣብዝሃቦ ትንተና ኣብ ሚኬል አርቴታ ሙሉእ እምነት ኣለኒ ብምባል ናብታ ኣሰልጣኒ መልእኽቲ ኣሕሊፉ ነይሮም ንሱ ድማ ነቲ ዝመጽእ ሰንበት ኣብ ሜዳ ኢትሃድ ዝካየድ ጸወታ መልኪት እዮም እቲ ዝዓበየ ዕድል ናይ ህይወትካ እዚ ሰዓት እዩ ኣብ ሜዳ ኢትሃድ ከድካ ሜዳ ሲቲ ሓዊ ኮንካ ክትቃጽሎ ክጽበየካ ክብል ተላቢዎም በአንጻር ናይዚ ኣብ ሓደ መደብ ዝነበረ ካራገር ብወገኑ አርሰናል ዋንጫ ቻምፒየንስ ሊግ አውሮፓ ከም ዘይተልዕል ብምግላጽ ኣብ ዝሓለፈ 5 ጸወታ 3 ሾትታት ከም ዘመዝገበት ኣብነት ጠቂሱ ኣይከውኒ ክብል ግሙት ኣቐሚጦም ሓምሻይ ማሰይትን ምድኻምን ተጻዋቲ ክለብ አርሰናል ኣሰልጣኒ ሚኬል አርቴታ ከም ዝገለጾ ተጻዋቲ ብፍላይ ድማ ከም ዴክላን ራይስ ኣመሰለ ተጻዋቲ ደኺሞም ከም ዘለው ኣረዲ ነይሮም እዚ ከዓ ንኣእምራዊ ድልውነት ናይዞም ተጻዋቲ ኣዝዩ ዓቢ ጽልዋ ኣለዎም ተጻዋቲ ክለብ አርሰናል ኣብዚ ሕጂ እዋን ካብ ዓቕሞም ንላዕሊ እዮም ዝሰርሑ ዘለዉ ማሰይቲ ኑንማድከ ኣብ ናይ ትማሊ ጸወታ እቲ ናይ ግዜ ጸቕጥን ተጻዋቲ ካብቲ ናይ ፍርሒ ዘይስዕሮም ጋንታ ናብቲ ጭንቀትን ምጥንቃቕን ዝመልኦ ኩነት ኣእምሮ ኣምጭዎም ኣሎም ንሰንበት ምስ ማንቸስተር ሲቲ ኣብ ዝግበር ጸወታ ተዛዓበየ ጽጉሞም ቴክኒካዊ ብቕዓት ዘይኮነም ነቲ ኣብ ሜዳ ዘሎ ናይ ምድቲ ጋንታ ኣእምራዊ ድኻን ነዚ ድማ ብኸመይ ከም ዝሽፍንዎ ኣገዳሲ ነጥቢ እዩ ካብዚ ብተወሳኺ ተጻዋቲ ክለብ አርሰናል ካብ ወርሒ ለካቲት ክሳብ ሕጂ ካብቲ ተፈራሕቲ ዝነበሮ እዋን ናብቲ ውጽኢት ክረኽብሉ ዘለዎም ጽኑዕ ጸቕጢ ይስምዑ ወቕቲ በፂሖም ኣለዉ እቲ ምስ ማንቸስተር ሲቲ ዝግበር ጸወታ ዓወት ምስ ዘመዝግቡሉ ግን ንኽእለቶም ጥራሕ ዘይኮነ ንናይ ኣእምሮ ድልውነቶም ዓቕሚ ምጽዋርን ክእርሞ ዝኽእል መለክዒ ክኸውን እዩ ኣብዚ ሓለፈ ክራማት 450 ሚሊዮን ፓውንድ ንመሰጋገሪ ተጻዋታ ኣውፅያ ዝነበረት እንግሊዛዊት ክለብ ሊቨርፑል ዝመጽእ ክራማት እውን መደብ ሰሪዓ ከም ዘላ ይግለጽ ኣሎ ሊቨርፑል ነቲ ዘጋጥማ ዘሎ ከቢድ ናይ መስመር መጥቃዕቲ ቅልውላው ንኣንቶኒ ጎርደንን ኢልማን ኒጃይን ንምስጋር መደባት ተቀላጥፎ ምህላዋ ይዝንጋር የታ ጋንታ ብዝሓለፈ ናይ ቻምፒየንስ ሊግ አውሮፓ ጸወታ ምስ ፒኤስጂ ኣብ ዘካየደቶ ግጥም ኣጥቃዕያ ሁጎ ኤኪቲክ ኣብ ዘጋጠሞ ከቢድ ማሰይቲ ንነዊሕ እዋን ካብ ሜዳ ስለ ዝርሕቕ ስትራቴጂ ዕዳጋ ብግዲ ንምቕያር ተገዲዳ ኣላ ሁጎ ኤኪቲክ ክሳብ 9 ወርሒ ካብ ሜዳ ክርሕቕ ምዃኑን ከምኡ ድማ መሐመድ ሳላሕ ኣብዚ ክራማት ብነጻ ዝወጽእ ምዃኑን ተረጋጊጹ ብምህላው ሊቨርፑል ብውሕዱ 2 ሓደስቲ ኣጥቃዕቲ ክተዳሉ ተገዲዳ ትርከብ
ኣብዚ ድማ ወዲ 25 ዓመት ኣባል ሃገራዊት ጋንታ እንግሊዝን ተጻዋታይ ክለብ ኒውካስትልን ዝኾነ አንቶኒ ጎርደን ቀዳማይ መደብ ናይታ ክለብ እዩ። ኒውካስትል ዋጉ ካብ 95 ክሳብ 100 ሚልዮን ፓውንድ ከም ዘቐመጠትሉ ክግለጽ እንከሎ ሊቨርፑልን ኣርሰናልን ከዓ ኣብ ከባቢ 75 ሚልዮን ፓውንድ ዝግመት ናይ መጀመርያ ዋጋ ንምቕራብ ይዳለዋ ከም ዘለዋ ይሕበር። እቲ ካልእ ወዲ 26 ዓመት ሴኔጋላዊ ተጻዋታይ ኢልማን ኒጃይ ኮይኑ እዚ ተጻዋታይ ኣብዚ ወቕቲ ምስ ኤቨርተን ፍሉይ ብቕዓት ዘርኢ ዘሎ ተጻዋታይ እዩ። ኒጃይ ኣብ ዝሓለፈ ወቕቲ 9 ጎላት ኣብዚ ሕጂ እዋን ድማ 6 ጎላት ኣመዝጊቡሎ። ሊቨርፑል ነቲ ተጻዋታይ ትሪል እኳ እንተኾነት ካብ ናይ ደርቢ መቐንቀንታ ኤቨርተን ክትወስዶ ምፍታን ግን ኣዝዩ ፀገም ዝፈጥር ስጉምቲ ከም ዝኾነ ይእመን። እንግሊዛዊት ክለብ ቸልሲ ነታ ኣብ ዝሓለፈ ጸወታ ንጉዕዞ ኣርሰናል ዝጸየቐ ተጻዋታይ ክለብ በርማውዝ ኣሌክስ ስኮት ንምዕዳግ ድሌት ከም ዘሕደረት ተገሊጹ። እቲ ወዲ 22 ዓመት ተጻዋታይ ኣብ ዝመጽእ መስኮት ምስጋር ካብ ዝድለዩ ተጻዋቲ ሓደ ክኸውን ትጽቢት ክግበረሉ እንከሎ ቸልሲ ድማ ንኤንዞ ፈርናንደዝ መተካእታ ከድልያ ከም ዝኽእል ይዝግለጽ። ኣሌክስ ስኮት ኣብዚ ወቕቲ ካብቶም ኣዝዮም ጎሊሖም ዝወፁ ዘለዉ ተጻወትቲ ሓደ ኮይኑ ኣብ ወርሒ ሕዳር ንሃገራዊት ጋንታ እንግሊዝ ክውክል ጻውዒት ቀሪቡሉ ነይሩ እዩ። እዚ ድማ ኣብተን ሃብታማት ክለባት ዝያዳ ተገዳስነት ፈጢሩሎም። ክለብ ቸልሲ ብወገና ክሳብ ሕጂ ካብተን ዝለዓለ ድሌት ዘርያ ዘለዋ ክለባት ሓንቲ እያ። በርማውዝ ድማ ኣብ ክራማት 2023 ካብ ብሪስቶል ሲቲ ብ25 ሚልዮን ፓውንድ ዝዓደገቶ ስኮት ሕጂ ክትሸጦ እንትረኣ ኮይና ካብ 50 ሚልዮን ፓውንድ ንላዕሊ ክኸውን ትጽቢት ይግበር። ኤንዞ ፈርናንደዝ ኣብ ዝገበሮ ቃለ መጠይቕ ተኸቲሉ ክልተ ግዜ ካብ ጋንታ ምእጋዱ ከምኡ ድማ ኣሰልጣኒ ሊያም ሮዚነር ኣብ መቐየር ክዳን ስልጣኑ ከርኢ ብምድላዩ ተጻዋታይ ንምሻጥ ዝግበር ዕድል ኣሎ። ሪያል ማድሪድ ድማ ነታ ኣርጀንቲናዊ ተጻዋታይ ክተሳግሮ ልዑል ድሌት ኣለዋ። አሰልጣኒ እንግሊዛውያን ክለባት ቸልሲ፣ ማንቸስተር ዩናይትድ፣ ክለብ ቶተንሃም ነበር ጆሴ መሪኖ ዳግማይ ናብ ፕሪምየር ሊግ ክምለስ ኣብ መደብ ምህላው ተገሊጹ። ጆሴ መሪኖ ኣብ ቸልሲ ዝሕለፈ ክልተ እዋናት 3 ዋንጫ ፕሪምየር ሊግ ብምዕታር ኣብ ስታንፎርድ ብሪጅ ክሳብ ሕጂ ብኽብሪ ዝዝከር አሰልጣኒ እዩ። እቲ ወዲ 63 ዓመት አሰልጣኒ ድሕሪ እውን ኣብ ማንቸስተር ዩናይትድ ዋንጫ ኤውሮፓ ሊግን ካራባኦ ካፕን كعتر نقولهم أبتوتون هامجن تثبيت تاجانتا كمل سولزي كالي جزيو أحلفهم مارينو كابريمير ليج دحر مخاد أفروما فينرباتشا بزحجوان دم أبزم رحازو لبنفيكا بمزنة مسلطان كعيس أنهلهم يكون مبر اتدحرنوح عمتاتنا بنفيكا كمل سوسرو السنة عوت أيقوانا صفون بز مخنيات دما سلطان يونايتد نبر روبن أمريم نتي بورتغالو أسلطان المتكا سمو كل على صنيحلهم جوسي مارينو ولا قاب زحلف عامتات زي حقوس وتسيطات انت مزقبه عمل العالم جن دليت كلبات اللوام كم سبساب غازيتا توك سبورت دما نيوكاسل يونايتد نتي اب تحتي تصوت زلا سلطانيا ايدي هاوك تسانابتون ترا وسينا مارينو كيار كخون اب مزقبه تحتي اللوم اب نيوكاسل سنة جزي زحلف ايدي هاو اب زحلف عامتنا نيوكاسل وانجا كربا كاب كتعود كيروايوم انتهونا نيوكاسل اب زوقتي نمبل 14 درجة بريمير ليج مرادا سيبوم مزاي إيريهاو أب سنت جيمس بارك أملكت حتى كأتو جمير اللهم موداتا بغزياوي أسلطان تعلم زلا مانشستر يونايتد مونغو مايكل كاريكن أندوني أورايلان تأركيرا كم زلا تغليسوم كابتري أتحيزو أب 10 تقدمات 23 نتبي بمكاب مانشستر يونايتد ناب تشامبيونز ليج أوروبا نمتاو أب تصب من قد زلو مايكل كاريكم يخون برد دحرتي بليدز يونايتد استسعروا له تصوتا أب كلوتو زي ترغاغص حسابات تفجر لهم ولاقوا يونايتد كساب حجي من زخن أسلطاني انت زي تزارربت مسوسان أندوني لكن كتلوت تخلي عزبل زربالهم موداتا وقتي كبر موزلك أزل اسبانيوي أسلطاني أندون أورايلام مانشستر يونايتد كمرح دلو مخانو فابريزيو رومانو الرغاقي سلوم بزحات تنتي بناي سلت بالحاتونا بريمير ليج زلو تمكرن كاب كاريك زحاشة متكاتا كوينو كرأي خولي يبلوم
እዚ ከምዚሉን ከሎ ሓለፍቲ ማንቸስተር ዩናይትድ አሰልጣኒ ክመርጹ ይዳለው ከምዘለው ዝሓበረት ዜና ተወሰነ ድማ ኣብቲ ኣብ ቀረባ ግዜ ዝግበር ጸወታ ዘለዎም ብቕዓት ዝተመርኮሰ ክኸውን እዩ። አንዶኒ ኡራኢላ ከምቲ ብሉጽ መንስያ አሰልጣን ዓለም ተባሂሉ ዝግለጽ ዘሎ መጠን ድማ ንማንቸስተር ዩናይትድ ዝያዳ ክቕይር ዝኽእል አሰልጣኒ ተባሂሉ ይግለጽ። سلام كتتالكم نمسكن حجي زبلنا مدبات سبورت نظام كنكاتاتلو مصنحنا مسلو نيروم أبزغت المدب بخالة تحستوك ساب نرخب سلام وسناي نغلنا